Civilians killed by Ethiopian state troops in Amhara region, say reports. በደም የተገኘ ባህር ነው ይላል። ለሰላም እጅ ዘርግተን ፊት ብንሰጠው ቅንነታችን land and Ethiopia. In a statement released on Sunday, the ይሄን የባህር መውጫ ነገር አደራ ችላ አትበሉት። የመከራ هذلاتنا نحن سلام تخطاتلتنا هذه channel كما يتخونوا سناي كتكونوا ناي وتر من يوتيو امبار لو مون خلنا حبريتا كبنا كمهرنا كنقحنا لا كل دما انت يغبرالو نخفلك حجزنا زغليسو ابزيا فيديو زيا اثيوبيا ناي عدوا دل ويكا فيكتوري اوف باتل اوف عدوا انصار طليان استعوتو نعون مصبال عبيت تمذكر غيرهم ابو اقداس زربات زاريبهم አለው ምስ ኤርትራ ድማ በቀጥ ታርክብ ዘለወዩ ኤርትራ ስርሒት ፈንቅል ኣብተብዕለሉ ዘላ ግዜ ድማ እዩ ስለዚ እዚ ከምዚ ኢሉ ከሎ ኣብ ጋርዲያን ዝወፃ ኣርቲክል ክንሪና ከምኡውን ሶማል ሓድሽ ምሕፅንታ ኣቕሪባላ ጀነራል ስብሓት ፍሬም ብዛዕባ ወታደራዊ ዓቕሚ ናይ ኤርትራን ኣካይዳ ናይ ኤርትራን ምስ ናይ ኢትዮጵያ ኣወዳዲሩ ዝተዛረባ ኣገዳሲ ዘረባ ክንሪና ካልእ ንፅምብል ናይዚ ናይ በዓል ፈንቅል ክንሪና ፕሬዚደንት ኢሳያስ ስለምንታይ ዝኾነ መደረደ የስምዕ ድማ ናተይ ርእይቶ ክበኩም እየ ስለዚ this is going to be very important እስከ መጀመርያ በዚ ኣብ ዓድዋ እዚ መራሒ ዝበሎ እስከ ንስማዕ ቅድም ናብ ናይ ኣብኬ ከድና ከለና listen to this one please like ግበሩ support ግበሩ መጀመርያ በዚያ ክንጀምር ኢና ይሄን የባህር መውጫ ነገር አደራ ችላ አትበሉት። የመከራ ቀን ነው ጥቅሙን የምታውቁት። በጅቡቲ በኩል ብቻ ነበር የምንጠቀመው። መድፎቻችን እንዳይገቡ ጠላቶቻችን ፈተና ጣሉብን። የባህር በር ቢኖረን ኖሮ ይሄ ሁሉ መከራ አይከሰትብንም ነበር። የተከበያ ህዝብ ሆይ so is it was ኣለኹም ሃፀይ መሊሊክ ኣብቲ ናይ ዓድዋ ውግእ አንጻር ናይ ጣልያን ሓይሊ ገጢሙ ንሱን ሰራዊቱን ከም ዝሰዓረ ንኣቱ ስእሊ ብኣርቲፊሻል ኢንተሊጀንስ ገይሮም ኣብቲ ቤተ መዘክር ናይ ዓድዋ ኣብ ኣዲስ ኣበባ ኣብ ዘብዕልዎ ዘለዎ ዝተዛረበ እዩ ፀላይ ነቲ ኣብቲ ገባሕሪ ስለ ዝሓዞ ኣብ መዳፍዕ ንኽንእቱ ብጅቡቲ ጌርና ኢና ንእቱ ነርና ስለዚ ኣብ ደገ ባሕሪ ኣገዳስነት ኣለዎ እናበለ ይዛረበሎም ዘሎ እቲ ግዜ ድማ ቅድሚ ሚትን ኣብ 1896 እዮም ነቲ ናይ ዓድዋ ውግእ ስዒሮማ ባይ ዘ ወይ ኣነ ኣብዚ ብጣዕሚ ዝገርመኒ ኣሎ ንጣልያን ኣብ ሓደ ድፋዕ ኣብ ሓደ ውግእ ናይ ዓድዋ ግንባር ስዒሮሞም እዮም ጣልያን ግን ተበሊሶም ጥዋዕዋዕ ኣቢሎሞም ንኣዲስ ኣበባ ሒዞም እዮም እንታይ እዩ ትዘገርመና ኣነ ሓንቲ ግዜ ኣብ ሓደ ድፋዕ ስዒረየ ንጣልያን ኢልካ ዲኻ ትዛረብ ዘለኻ ወይስ እንታይ እዩ ማለሲ كسعرات غلي خاب حدا طليان ግን ሪኦርጋናይዝድ ኮይኑ መፅዩ ስዒርዎም ኣዲስ ኣበባ ኣትዩ ሃይለ ስላሴ ድማ ሃዲሙ ኣብታሉ ከይዱ ነይሩ እዩ ኣብ እንግሊዝ 5 ዓመት ይገለ ተቐሚጡ እዩ ስለዚ ኢትዮጵያ ኣይተገዛእቱን ዝብሉን እኮ ሓቂ ይኮነን እቲ ሓንሳብ ስዒሮም ተመሊሱ ኦርጋናይዝ ኮይኑ ምስ መፅኦም ግን ኣልዮሞ ስለዚ ሓደ ዳሕንሱ ከም ድሌቶም የኽብርዎ እቲ ታሪክ ኣይተገዛእናን ኣይተሰዓርናን ዝብልዎ ግን ቁሩብ ሓሶት ምዃኑ ስለምንታይ ግን ከምዚ ዓይነት በዓል ዝያዳ የብዕሉ ኢትዮጵያን ትፈልጡ ዶ ምክንያቱ ዝሰዓርዎ ድፋዓትን ዝሰዓርዎ ውግእን ውሑድ ስለ ዝኾነ ኣብ ብዙሕ ውግኣት ድማ ስለ ተሰዓሩ ንኣብነት ኤርትራ እሾኽ እያ ንዓታቶም ዳስ ዋይ ኤርትራ ከጥፍዋውን ዝደልዩ ምክንያቱ ንታሪኾም ፀያቂት ኤርትራ እያ ቀዳማይን ቅድሚ ኩሉን ታሪክ ናይ ኢትዮጵያ ትፅይቐሎ ኤርትራ እያ ስለምንታይ ኩሉ ተሓይሎም ኣብ ኤርትራ ሃይለ ስላሴኦም ተሳዒሩ ደርጎም መፅኡ ተሳዒሩ ብዝተፈላለየ መንገዲ ሓገዛት ሒዞም መፅኦም ኩሉ ኤርትራ ኩሉ ታሪኾም ፀይቃቶ እያ ስለዚ እንታይ ክገብሩ ዝደልዩ ጀጋኑ ምዃኖም ነፍሶም ክገልፅዋ ህዝቦም ሓያል ምዃኑ ክገልፁ ምሽ ይፍትኑ ታሪክ ናይ ኤርትራ ግን ፀያቂ ንዓታቶም ንኣብነት ሕጂ ናይ ዓድዋ ዝሰዓርዎ የፅምብሉ ኣለዉ ቅድሚ 120 ዓመት ዘጋጠመ ፍፃመ እዩ ኤርትራ ግን ቅድሚ 34 ኣብ ዲቕ ዝበለ ግንባር ናይ ስርሒት ፈንቅል ዝሰዓረቶ 34 ዓመት ዝሰዓረቶ እያ ተብዕል ዘላ so now ኣብ እንታይ ተዛሪባ ኣቡ እታ ፕሬዚደንት ናይ ኢትዮጵያ እንታይ ተዛሪባ ክንሪና እዚኣ ሓንቲ ካብተን ኮንትሮቨርሻል ዝነበረት ኣርእስቲ ኣብቲ ቦታት ማለት እዩ ኣብቲ ናይ ዓድዋ ኩነታት let's listen what happened ኣብቲ ውሽጢ ኩነታት ዝነበረ ከመይ ከም ዝነበረ እስከ ንራያ እዚኣ
ጠቅላይ ሚኒስትር አብይ አህመድ ፕሬዚደንት ሳህለወርቅ ዘውዴ በበኩላቸው ጥይት እየተማዘዝን ነው ሲሉ ተደምጧል። ጠቅላይ ሚኒስትሩ በአፄ ምኒልክ በኩል የቀይ ባህር አጀንዳቸውን ማስነገራቸውም መነጋገሪያ ሆኗል። የአድዋ መታሰቢያ ሙዚየም መጠናቀቅን በማስመልከት በተዘጋጀ መርሃ ግብር ላይ ንግግር ያደረጉት ፕሬዚደንት ሳህለወርቅ ዘውዴም ታሪኩ የሚዘከርበት ስፍራ ከዚህ በፊት አለመኖሩ አሳፋሪ ነበር ካሉ በኋላም ነገር ግን ታሪክ መዘከር ብቻውን ፋይዳ የለውም፣ ከታሪክ መማር እንጂ አሁን ያለንበት ሁኔታ ሀገር እየተናወጠ ነው፣ ምን እየሆነ ነው ብለን መገምገም አለብን። ወንድም ወንድሙን የሚገድል ታ ፕሬዚደንት ናይ ኢትዮጵያ ሳህለወርቅ ማለት ብዙሕ ግዜ ኣብ ዘረባኣ እቲ ውሽጣዊ ኩነታት ኣብ ኢትዮጵያውያን ዝሕፍር ምዃኑ ህዝቢ ንህዝቢ ንሓድሕድና ንቃተለሉ ዘለና ኩነታት እቲ ኩሉ ንብሎ ዘለና ክንኮነ እንደሊ ዘለናን ውርደት ከም ዘጋጥመና ዘሎን ሓደ ልዕሊ 120 ዓመት ታሪክ ኣብ ታሪክ ተለዎም ስለምንታይ ቤተ መዘክር ኣይነበሮን I don't understand that ካላርስቲው ነቲ ታሪክ ድማ ኣብ ዓድዋ ተፈፂሙ ስለዚ ኣብ ዓድዋ እዩ ክኸውን ነይርዎ እቲ ቤተ መዘክር ብናተይ ርዲት ማለት እዩ ዓብየ ቤተ መዘክር ሲ ኣብቲ ድፋዕ ከባቢ ክኸውን ነይርዎ ድሓን ንሱ እውን ከም ዝደለይዎ ክገብርዎ ክእሉ ኣብቲ ካፒታል ሲቲ ናይ ቱሪስትስ ኣትራክሽን ክኸውን ይኽእል እዩ ኖ ፕሮብለም ኢትስ ጉድ ፀገም ዝበሃል እውን የብሉን እንታይ ግን ኣብዚ ንርኢ ኣለና ነዚ ከምዚ ዓይነት ታሪክ ድሓን ንሳ በዓላ ክትዛረብ ከላ ክትሰምዕዋ ኢኹም እቲ ታሪክ ስዒርና ኢና ክትብል ከለኻ እቲ መልእኽቲ ተተማሃርካሉ እዩ እምበር ስምዕዋ ትንሹም ትልቁም የሚለያየንን ለመፍታት ቃታ መምዘዝ የሚቀለን ሆነን ነው የምንታየው። ገጽታ ደግሞ ሲበላሽ ለመገንባት በጣም ብዙ ጊዜ ነው የሚፈጀው። የዚህ ትልቅ ግዙፍ ድል ባለቤት ያልሆነን መስለንም ነው የምንታየው። ወንድም ወንድሙ ላይ መነሳት ለማንም ሀገር ኩራት አይደለም። ታሪክ ዓብይ ንኤውሮፓውያን ዝሰዓረ ታሪክ ኣለና ጅግንነት ኣለና ኢልካ ኩርዓት ናይ ኣፍሪካ ክትከውን እንድሕር ኮንካ ኢትዮጵያ ጥራይ ዘይኮነስ ኩርዓት ናይ ኣፍሪካ እንዲና እንዲዮም ዝብሉ ስለዚ ኩርዓት ናትና እንተኮንካ ብኸመይ ኢና ክንኮርዓልኩም ንኽእል ከም ኣፍሪካውያን ኤርትራውያን እውን ኣፍሪካውያን ስለዝኾና መጀመርያ ረጤት ምልማን ተገዲፍኩም ስለዚ ከም ዘይተገፀት ሃገር ብኢኮኖሚ ንካልኦት ሃገራት ረጤት ትህቡ ሃገር ተትኾኑ ዝተሸገሩ ኣብ ዙርያኹም ዘለዉ ሃገራት ክትረጡ ትኽእሉ እንተትኾኑ ነይርኩም ዘይተገፀት ሃገር ኣፍሪካ ኩርዓት ናይ ኣፍሪካ ክንብል ምኻልና እዚ እጂ ኣሽሙር ወይ ፀርፊ ገለበለ ኣይኮነን ሓቂ ንምዝራብ ሓንቲ ዘይተገፀት ሃገር ከም ኢትዮጵያ ቀዳመይቲ ረጤት ትልምን ሃገር እንድሕር ኮይና ኣይተገዛትን ኢልካ ንካልኦት ምስ ካልኦት ኤውሮፓውያን ትማጎተሉ ምክንያት የብልካ ምክንያቱ መጠን እቲ ተማጎትካሉ መጠኑ ድሕረትካ ክትገልፀሎም ዘለኻ ተርዲኹም ኣለኹም ድሕረትካ ክትገልፀሎም ዘለኻ ምክንያቱ እታ ዘይተገፀት ሃገር ታ ኣፍሪካዊት ኣንበሳ እዚኣ ታሪክ መኩርዒት ናይ ኣፍሪካ ትብላ ቀዳመይቲ ለማኒት ኣብ ፀዓቱ ከይዳ እንድሕር ኮይና እዚ ውርደት እዩ ምናልባት ብኸመይ እዮም ዘንብብዎ ሶም ኣይፈልጥን እያ ግን ከም ኤርትራዊ ብከምዚ እየ ከንብቦ ዝኽእል ካልኣይ ውሽጣዊ ኩነታት ካብ ውግእ ናብ ውግእ ካብ ዕግርግር ናብ ዕግርግር ካብ ጥሜት ናብ ጥሜት ትኸይድ ዘላ ሃገር ኣብቲ ቀርኒ ኣፍሪካ ንኣብነት እዚ ሃገር እዚኣ እያ ስለዚ ብኸመይ ኣብ ኩርዓት ናይ ኣፍሪካ ክትከውን ዝደልይዋ ዘለው ምክንያቱ እንታይ ትብል ፀኒሓሳ ዝኾነ ፀገም ተጋጢምና ክንዲ ብዘረባ ብተኽሲ ብከላሽን ኣልዒልካ ብምትኳስ ጥራይ ዝፈትሕ መፍትሒ ብውግእ ጥራይ ንኣምን ሕብረተሰብ ኮይና ኢና ንቐርብ ዘለና ስለዚ ከምዚ ዓይነት ታሪክ ነይሩና ንኤውሮፓውያን ዝሰዓረ ክንብል ከማን ኣየጥዕመልናን ይምሱ ዘሎ ኩነታት እሱ ጥራይ ግን ኣይኮነን ከም ዝብለኩም ዘለኹ ሓደ እቲ ውሽጣዊ ኩነታት ናይ ኢትዮጵያ ዘሎ ሕንፍሽፍሽ ድዩ ውግእ ድዩ ጥሜት ድዩ ዕግርግር ድዩ እዚ ኩሉ ኣይኮነን ኢትዮጵያ ዘይተገዛት ብኤውሮፓውያን ንኤውሮፓውያን ዝሰዓረት ሞ ዘይተገዛት ሃገር ኢልካ ክትዛረበላ እንድሕር ኮንካ ኣብ ኣፍሪካ ኣርኣያ ክትከውን ዝግባኣ እያ ኢትዮጵያ ድማ ብዝኾነ ይኹን መንገዲ ኣርኣያ ናይ ኣፍሪካ ክትከውን ኣይትኽእልን ስለዚ ስለንፀልኣ ወይ መቀናቐንትና ስለዝኾነት ኣይኮነትን ብምንታይ ኣርኣያ ክትከውን ትኽእል ኢትዮጵያ ኣብዚያ ዘላታ ኢትዮጵያ እዚያ ንሪኣ ዘለና ኢትዮጵያ ሕጂ ደይኮነስ ወላ ዝሓለፈ 40 ዓመት 50 ዓመት ወላ 60 ዓመት ተመለስ እንድሕሪት ካብ ልመና ወፂኣ ኣይትፈልጥን እያ ስለዚ እዚኣ ናይ ኣፍሪካ ሕማቕ ስእሊ እምበር ፅቡቕ ስእሊ ክኸውን ኣይክእልን እዩ የቕረታ እዚ ተሓቂ ይፍተዎ ይፅልዎ አንገት የሚያስደፋ ነው። በእርግጥም እንዳሉት ብልጽግናን ቢቀላቀሉ ኑሮ ይህ ሁሉ አይመጣባቸውም የተባሉ ልዩነት ያላቸው ሰዎች ላይ ጦርነት የታወጀ እዚ ዝበሃል ዘሎ ሕጂ ካብ ዘይረሰ በገሰ ይኮነን እዚ ራእይዎ ሕጂ ማለት ከምዚ ካበይ ጣበይ ዘሎ ውጊ ገለ ክትብሉ ትኽእሉ ኢኹም ኣብ ጋርዲያን ዝወፅእ ሓበሬታ Millions killed by Ethiopian state troops in Amhara region, say reports. Ethiopian government troops went door-to-door killing dozens of civilians last month in a town in the country's Amhara region, according to residents, who said the bloodshed took place after clashes with local militia. The killings in Merowe appear to be one of the deadliest episodes in Amhara since a rebellion by Fano, an armed Amhara group, erupted last year over a disputed
ከም ትሪእዎ ዘለኹም ኣብ ኣምሓራ ኣብ ምዕራዊ ዝበሃል ቦታ ወታደራት ናይ ኢትዮጵያ ብራየለይ ስምዓለይ ንሲቪላዊ ህዝቢ ከም ዝቆተሉ ዳርጋ ኣብ ብዙሓት ማዕከናት ዜና ወፂኡ ነይሩ ስለዚ ኣብ ግዜኡ ምፅልኩም ኣለኹ እዚኣ ድማ ቅድሚ ዝተወሰነ ግዜ ዝወፀት ናይ ደ ጋርዲያን ዝብል መፅሔት ናይ ዓዲ እንግሊዝ እዩ ስለዚ እቲ ቅትለት እቲ ሞት እዚ ንሲቪል ኢና ንብል ዘለና ወታደር ንወታደር ምስ ፋኖ ዝግበር ዘሎ ውግን ምጥምጣምን ንሪኦ ኣለና ምስ ትግራይ ዝግበር ዘሎ ኩነታት ኣብ ትግራይ ዘጋጠመ ኩነታትን ዝቕፅል ዘሎ ኩነታትን ንሪኦ ኣለና ኣብ ኦሮሞ ዝግበር ዘሎ ኩነታት ንሪኦ ኣለና ኣብ ካልእ እውን ኣብ ቤንሻንጉል ንኣብነት ለንቀነ ዝወፅእ ሓበሬታ ነይሩ ዕጡቃት ጉጅለ ናይ ደቡብ ሱዳን መፂኦም ነቲ ደቡብ ሰጊሮም ነቲ ህዝቢ ኣባሳቢሶሞ መንግስቲ ክከላኸለሎም ኣይከኣለን ኣብ ዘመን ሃይለ ስላሴን ኣብ ዘመን ደርግንሲ እዚ ቦታታት እዚ ኣይድፈርን ነይሩ ብምባል ሓደ ካብቲ ቦታቲ ኢትዮጵያዊ ማለት እዩ ብኣምሓርኛ ገይሩ ከምኡ ገይሩ ዜና የመሓላልፍ ነይሩ ስለዚ እቲ ኩነታት ኣብ ውሽጢ እቲ ዓዲ ዘሎ ካሊእ እዩ ኣብ ግን እንታይ ተዛሪባ ኣቦ ናይ ኣብ ዘረባ ቀንዲ ከስማዓኩም ደልየ ዘለኹ ላይክ ምግባር ግን ኣይትረስዑ ፕሊዝ ኢትዮጵያ ውስጥ ነው በርግጥም መፈናቀልና መገደል በቃን የሚል ልዩነት ይዘው በወጡ የሀገሪቱ ወጣቶች ላይ ድሮን የዘነበው ፕሬዝዳንቷ እንዳሉት በኢትዮጵያ ውስጥ ነው የፕሬዝዳንቷ ሀገሪቱ ስትሆን የጠቅላይ ሚኒስትር አብይ አህመድ ኢትዮጵያ ደግሞ ሌላ ናት በብልጽግና ከፍታ ላይ ያለች የመብረር ሞተሯን እያሞቀች የምትገኝ ኢትዮጵያ የተባለችው አውሮፕላን ዛሬ ሞተር እያሞቀች ነው أبي أحمد ناتو عالم سلزلاتو هاجر تعنبب كم زلا توينشف كم زلا يوز الزارب زلو سلزي تا إثيوبيا تبحال إيروبلان كابتليان زمتا نا أبتي بوتاديم قبروا متورا غيرا خد كيت كجمريا سلزي نايكرم زنبر سلطانينا خمالسو كم فتنينا نابلي يوتي مناورا زقبر زلو اسكا كالن تاي تزاريبو بزعب عير تراخن تاي تزاريبو ከጥቂት ጊዜያት በኋላ ማኮብኮብ ትጀምራለች ከዚያም በኋላ መብረር ትጀምራለች ኢትዮጵያ ትበለጽጋለች 30 ሚሊዮን ተረጆች ያሉባት ኢትዮጵያም ጦርነት ሚሊዮኖችን የፈጀባት ሀገር ዛሬም ከድሮን እስከ ነፍስ ሰው ከም ትሪዋ ዘለኹም እታ ሀገር አበይ ገጻት ኸይዳላ እንታይ ይባሃላሎ እቲ ኩነታት እግርግር ዲዩ ጥሜት ዲዩ ሞዲዩ ኩነታት ኣብ ተዓዲ እና ባዓሲ ኣብ ዝኸደሉ ዘሎ ኩነታት أبي أحمد كنت هاجر توينشف كم زلا يزقل زلوا سلزي زيتي موزيوم يعدوا دل موزيوم يلوم زمر رؤويو تبغ structure مخانو يزنجر I have nothing against تي حبرة السب تبغ نجر مركبو it's just اتزوبات سلام نخيركب زقبر زلا كايدا اسك يا نشتك وراري إثيوبيا كأدواس كزاري የፈተናዎቿ ምንጮች ሁለት ነገሮች ናቸው ባዳና ባንዳ እኛ ያወረሱን እምብኝ ማለት ለወራሪ እምብኝ ማለት ለደህነት እምብኝ ማለት ለልመና እምብኝ ማለት ለውጫዊ ሳቤ አቢ ከም ዝብል ዘሎ ብውሽጣዊ ጸላትን ዓናዱ ስዕሩናሲ ውሽጣውያን ተባበርቲ ናይ ጸላት ስለ ዘለው እዩ ልክዕ ከምታ ኣብ ግዜ ብልጽግና ዘጋጠመን نو عب جزء مليليك زقات موزنا بركوناتات بدهوتاتن لو من عايز زقات منا نبلتقنا زقات منا زلون تمساس حالنا تعلو بمبعل كم تي أبتنا ناي مليليك زنا برا تاريخ كم تاريخ سرح كم زلو زقلتيو كم تريوب بزعوزي نبتم نجاوس كساقا عايز فتنا فايل سلاسودي ولا نب مليليك زد ما نتوم أمحرا أبغونون مسلاف زت كمالو من قد بزحات أبتي كينغدم سنيم ناي كرم نجاوس بزح سلزامنو نعتاتهم نابون مسحب ولا تناي بزناي من البات بزيا موسيقى لا تدقد أبزي أبت موزيم وكلتناي تجراي وين تساتفهم كم زنبرو أبت بوت هذا ما يا مزحات أزارا بخوين اللو ناي بعالجيتا جورا دابت وشتي سل زنبرو تقداي أزارا بخوين اللو مالك إني بحر موجع نجر عدرا شلات تبلوت يا مكراك أنو تقمون يمتاقوت يعني هلو جفرا قوان داي مسلي أقبابو anyway كم تتري وزلهم بزح نجارات ينيرو مساء لاقي بوم حنت نزيا نجاري بلوالو أبتناي بريزنت سياس كسجري نزيا حدشن مزيكو قريبتي بات حدش مسلينا كنكا حدشن مزيكونا سرقا كما كرم زوان كنا
العلو غاب تزمس بسعنا يبلن له سميا وحليمة ይህ ሕፃን ልጅ ከአቶ ኢሳያስ አፈወርቂ ፊት ቆሞ አሰልጣኞቹ ያስሸመደዱትን ነገር ለደቂቃዎች ይናገራል። ምጽዋን የተቆጣጠርንበት 34ኛ ዓመት በሚል በጠሩት ድግስ ላይ ወታደራዊ ልብስ ያለበሱት ሕፃን ስም ሳይጠራ አብይን፣ ኢትዮጵያንና የቀድሞ መሪዎቿን ይዘልፋል። ጠቅላይ ሚኒስትር አብይ ከወራት በፊት ውሃ ሰማያዊ ነው ያሉትን ቃል ተውሶ አንድ እውቀት አጠር ጎረቤታችን ውሃ ሰማያዊ ነው አለቻሉ፣ የእኛ ባህር ቀይ ነው፣ በደም የተገኘ ባህር ነው ይላል። ለሰላም እጅ So, zia kafal zia, I don't know, Etio Forum yam geroma, kapt zarabana tomen, what's as a galatomen, Silena Ertran, Natsanet Ertran comes, Silena Natsanet Ertran comes along, do you again, Nisatom Bashmur wake up, Nementa Elamite Komula look Nagrokme, Silementide Mahomusum Amkilu, Kangalitina. So, President Isaias, let's say, Cap October, where he ورح عسرت اسرع اسران سلستن ابي احمد بوقعي نايفت غبحري كزارب كاب زجمر وقعو مغلص هابن ابتز زاربلو دما بنصور بزعبا كونتات نيزي كونتات كزارب ايدلي ابز سرحت فنقل نبل 30 4 حيال سبات اب تويتر اب تفر عليه كزاربو خلو ناي زعمت زي صنبل فليز بلد صنبلن لعد بلد صنبلن كم زنبره زغلصلو منالبات كم خوين تسميكم تخوينو اسكاب كومنت سكشن غدفو قبض بالحبريتان كابز حسمي اللغو انا ونكم عين السمعيت تسمعني سو جن سلامتاي بريزنت ساس ابزناي صنبلناي سرعت فنكل مدرك سمع زي كاله اوف كورس از ابي ايفنتيو لك كمتي قنيتنا حرنتي لو مزلو بتخكل ناتنتنا يرترا اب ناي سرعت فنكل اب قداي نيروابو سلامتاي مدرك سمعي كاله نزبل جن نعطيت انتنايو and this is also very important. That's why President Isaias بزعبا زنه اب اندرا زخونه يخون بقلص سلا زي تزاربه ابزيا بوتا زيا زر ايا مسحاقو لتقال عام عقافو exactly هذا زربا خويني تسمعيهم لحنا زي انا سمعيا دحريانا تيتن تنخبكم ዘርግተን ፊት ብንሰጠው ቅንነታችንን በብልጠት ወሰደው ሌላ ምን ይባላል ምህረቱን ይስጠው ያ ከባለቤቶቹ በላይ ባለቤት ነኝ የሚለው የእሴትን ትርጉም በቅጡ ያልተረዳው ውሃ ሰማያዊ ነው እያለ ለሚቀጥፈው እርማት ስጡት አስተካክል በሉት ባህሩ ሰማያዊ ሳይሆን ቀይ ነው እንደስሙ በባለቤቶቹ አይን እንደዛ ነው ቀለሙ እያለ ይቀጥላል። ከዚያም አቶ ኢሳያስ ከት ብለው ይስቃሉ። ጀነራል ፊሊጶስ ወልደ ዮሐንስም በሳቅ ያሽካካሉ። እንተንሕና ኮለልክን بالጊዜ ስለዘይብልና زعلفو ኮመንት ሰላም ይልና ምህረት ይወርደልካይ ብሩፉኑ መልስና እንበር መድኃኒት እኮ ቢዲ ይዘሎ ክታባ ባዓጎታቱ አክሳዱ ዘንጠልጠሎ በጢሱ ይደርብዮ አርሒቁ ይቅበሮ ሽዑካባ ተፍሰፊ ይህንን መነባነብ የተለየ የሚያደርገው ጉዳዩ የቀረበው በኤርትራ ባለስልጣናት ፊት በመሆኑ ብቻ አይደለም። ታዳጊው ከአሁኑ ጠቅላይ ሚኒስትር ጀምሮ እስከ ቀድሞው የኢትዮጵያ ማንነት ድረስ የአያቶቹን ክታብ አድርጎ ብቅ አለ በማለት እየዘለፈ ከተናገረ በኋላ ውሃ ሰማያዊ ነው የሚለው ጎረቤታችን እኛ ሰው ያደረግነው ነው ጠንቋይ፣ ህልመኛ፣ ደፋር፣ ደላላ፣ እውቀት የለሽ ነው ወዘተ ብሎ ከገለጸም በኋላ ቀይ ካርድ እንደሰጠንህ እወቀው ብሎ ወረቀት ከኪስ አውጥቶ ይወረውራል። በዚህ ጊዜ አቶ ኢሳያስ በደስታ ስሜት ተውጠው ከመቀመጫቸውም ተነስተው የልቤን ተናገርክ በሚል መንፈስ ታዳጊውን አቅፈው ይስሙታል። ሌሎች አዛውንት ባለስልጣኖቻቸውንም እየዞረ ሰላምታ እንዲሰጥ ያዙታል። የተደረደሩት ጄኔራሎች ልጁን ይዘይራሉ። እዚያ ብዙሕ ከም ዘይተዋሕጠትሎምን ወይ ከዓ ቀጭቀጭ ከም ዘበለቶምን እያ ትግለጽ ዘላ ብዙሕ ግዜ but in reality ከምኡ ይኮነን ነይሩ። ኣነ ናተይ ርዲት ካብዚ ኩነታት ዝርዮ እቲ ቆልዓ ሻርፕ እዩ ኣገላልፁን ኣዘራርቡን ብጣዕሚ ዝድነቕ ቆልዓ እዩ ማለት ሰብ ፅሒፍ ሂብዎ ክትብሉ ትኽእሉ ኢኹም who cares ነዚ ፅሒፍ ሂብ ካብ ርእስኻ ኣብ ቅድሚ ብዙሕ ህዝቢ ብመልከት ብኮንፊደንስ ክትዛረብ ዓብ ብቅዓት እዩ። ገሊኦም ድማ ንእሽተይ ኣወል ስዒድ ተወሊዱ ኢሎም ብትኽክል እዚኣ እውን ፅቡቅ ኮሜንት እያ። ብሓፈሻ ግን እንታይ እዩ እቲ ቀንዲ ከምኡ ከዛርብ ዝኽኣለ ንዝብል ኣርስቲ ተመሊስና ክንሪኦ ተኮይና ፕሬዚደንት ኢሳያስ ካብቲ ኣብይ ኣሕመድ ብዛዕባ ኣብቲ ገባሕሪ ብተደጋጋሚ ዝዛረቦ ዘሎ ዝኾነ ይኹን ዘረባ ወቅዓዊ ዘረባ ብዛዕባ ነቲ ኣብቲ ገባሕሪ ዝምልከት ኣይተዛረበን ኣሎ። እዚ ኸ እንታይ እዩ እቲ ዘረባ ፕሬዚደንት ኢሳያስ ክዛረቦ ዝኽእል እንታይ ክገብርዎ እዮም ናብ ዝተፈላለየ ትንተና ክጥቀምሉ ስለ ዝኽእሉ he is just ስርሑ ጥራይ ይሰርሕ ኣሎ እቲ ሃገር ድማ ስራሓ ጥራይ ይሰርሕ ኣላ። ስለዚ እታ እንኮ ብዛዕባ እዚ ዕንደራ ናቱ ብወቅዒ ድሕሪ ኣወል ማለት ብጀካ ኣወል እዚ ቆልዓ ኣብ ቅድሚ ፕሬዚደንት ኢሳያስ ስለ ዝተዛረበ ፕሬዚደንት ኢሳያስ ስለ ዝሰሓቐ እሞኻ ስለ ዝሓቆፎ
ልክ ናይ ልበይ ተዛሪብ ካለይ ዝዓይነቱ እንታይ ማለት እዩ ኤርትራ እንታይ ክትብል ደልያ እንታይ ውሳነናታ ከመይናታ ክሳብ ሕጂ ኣይገለጸትናላ ስቕታ ድማ እቲ ዝበለጸ መልሲ እዩ ኣብ ኣካይዳ ናይ ህዝባዊ ግንባር ኢሉ ነይሩ ኣወል ስዒድ ሓቂ ድማ እዩ ምክንያቱ ስርሖም ይሰርሑ ኣለዉ እንታይ እዮም ዝስምዖም ዘሎ እንታይ እዩ ክገብሩ ዝደልዩ ዘለዉ ኣይነገርዎና አብይ አሕመድ ንሱ ሓንሳብ ሶማሊላንድ ይኸይድ ሓንሳብ ብርድዋን ሁሴን ገይሮም ይምለሱ ሓንሳብ ተንተንቶም ሓንሳብ ፕሮፓጋንዳ ብዛዕባ ቀይ ባህርን ብዛዕባ ኤርትራን ዘይተዛረብዎ የብሎምን ኤርትራ ግን ትም በመባል ዝኾነ መልሲ ሃይቦቶምን ስለዚ እዚያ ዘረባ እዚያ ኣብዚያ እውን ክዛረብ ዘይመረፀ ፕሬዚደንት ኢሳያስ ኣነ am kind of positive ኣብዚ ቀረባ እውን ቀልጢፍ ኢንተርቪው ክገብር ኣይኮነን ክሳብ ካልእ ኣገዳሲ ዕላማታት ዘለዎም ዘሰላስሉ ስለዚ ከምዚ ንሪኦ ዘለና እቲ ኩነታት ናይ አብይ አሕመድ ነቃዕ ከይፈጥሩሉ ንኢትዮጵያ ነቃዕ ከይፈጥሩላ ነቃዕ ማለት ክብለኩም ከለኹ ንዑ ተጠቂሞም አንጻር ኤርትራ ነቲ ህዝቢ ሞቢላይዝ ንምግባር ከይጥቀመሉ ተርዲኹም ኣለኹም ዕላማ ኩሉ ግዜ ኣፍ ደገ ባሕሪ ስለ ዘገድሶም ኣይኮነን ብዙሓት ኪላታት ዝበልዎ እዩ ኣፍ ደገ ባሕሪ መሊኡ ኣለዎም ኢትዮጵያ እንታይ እዮም ዘልዩ ዘለዉ ሓደ ዓብ ፀላኢ ናይ ደገ ጌርካ ነቲ ውሽጣዊ ፀገምካ ክትፈትሓሉ ትኽእል ነገር እዮም ዘልዩ ዘሎ ካልኦት ድማ ናይ ካልኦት ኣጀንዳታት ድማ ኣብቲ ናይ ኣፍ ደገ ባሕሪ ናይ ካልኦት ኣጀንዳ እውን ኣሎ ብዙሕ ግዜ ተዛሪብናሉ ኢና ስለዚ እዛ ኩነታት እዚኣ ከምዚኣ ትመስል ከምዚኣ ስለ ዝኾነ ስለ ዝፈለጡ ድማ ኤርትራ ተጠንቂቓ ነቲ ኩነታት ኣብ ካልእ ንኸይከይድ ብጥንቃቐ ትሪኦ ከም ዘላ እዩ ዘርኢ ናተይ ርዲድ ድማ ፕሬዚደንት ኢሳያስ ክዛረብ ዘይመረፀ ብትኽክልከም እዩ ምክንያቱ ነታ ጉዳይ ተተንኪፍዋ ናብ ብዙሕ ነገራት ክሽረፍ እያ ስለተሸረፈ ኤርትራ ስለትፈርህ ኣይኮነትን ኣብ ካልእ ኣጀንዳ ክትከይድ ስለዘይትደሊ ፅንዕ ኢልና ክንሪኦ ኢና እዚ ናይ ለን ዘበን ጽምብል ናይ ፈንቅል እንታይ ማለት እዩ ትርጉም ናይ ኤርትራ ሓንታ ኣገዳሲት ቪድዮ ኣላት ንሸር ዝገብራ መጀመርያ ግን ቅድሚ ነዚያ ምውዳይ እዚያ ናይ ሶማልያ ንስማ Government has made a fervent appeal to the African Union, AU, and the United Nations, UN, to adopt a principled stance regarding the controversial Memorandum of Understanding, MOU, between the breakaway region of Somaliland and Ethiopia. In a statement released on Sunday, the Ministry of Foreign Affairs also urged the two intergovernmental organizations to መንግስቲ ናይ ሶማሊላንድ መንግስቲ ናይ ሶማሊያ ብተደጋጋሚ ሕጅውን ቅድምቲ ናይ ኣፍሪካን ዩኒዮን ሰሚት ምጅማሩ ተሪር ዝኾነ ምሕፅንታ ብዛዕባ እቲ ተገይሩ ዘሎ ሜሞራንዱም ኦፍ አንደርስታንዲንግ ወይ ከዓ ሓውሲ ድሌት ናይ ስምምዕ ናይቲ ሶማሊላንድ ተገይሩ ዘሎ ዓለም ለኸ ፅልዋናቶም ክዕዝዙን ብተሪር ብተደጋጋሚ ድማ ስርዓት ናይ ኣቢ ነቲ ኣንቂድዎ ዘሎ ኩነታት ንኸወግድ ተበግሶ ክወስድን ነቲ ተበግሶ ዘሎ ክገትፎን ፀቕጢ ክገብር ከም ዘለዎ እዩ ዝገልጽ ዘሎ ሓበሬታ ማለት እዩ እዚ ኸኣ ኣገዳስነት ዘለዎ እዩ ንሶማልያ urged the two intergovernmental organizations to condemn Ethiopia's unwarranted aggression into Somalia. We call upon member states of the African Union, as well as the United Nations, to take a principled position on the illegal MOU and denounce Ethiopia's unwarranted aggression against Somalia's sacrosanct sovereignty, unity, and territorial integrity. So, ni kullan ኣገደስቲ ሃገራት ዝበሃላ ንሳተን ድማ ሕብረት ኣፍሪካ ሕብራት መንግስታት ኣሜሪካ ቻይና ካልኦት ዓበይቲ ሃገራት ንኢትዮጵያ ብድጋሜ ነቲ ልኡላውነት ነቲ ቻርተር ናይ ሕብራት ሃገራት ከምኡ ድማ ናይ ሕብረት ኣፍሪካ ንኸተኽብር ኣብቲ ልኡላውነትን ግዛእታዊ ዶብን ናይ ሶማልያ ዝኾነ ነገር ብዘይ ፍቓድ ናይ ሶማልያ ንኸይትገብር ኣጥቢቖም ከተሓሳስብዎን ልዕሊ ኩሉ ድማ ካብቲ ክግበር ዝኽእል ኣንዳሪ ኣካይዳ ክድሕኑ ከም ዘለዎ ክእለ ከም ዘለዎም ከምኡ ከጋጥም ከም ዘይብሉን ዝገልጽ ሓበሬታ እዮም ዝህቡ ዘለዉ ስለዚ ኣገይን ሶማልያ is pushing እቲ ኩነታት ናብ ካልእ መኣዝን ንኸይከይድ ዝከኣላ ኩሉ ትገብራላ and I hope እቲ ሕብረት ኣፍሪካ እውን ከምኡ እቶም ካልኦት ሓይልታት ንኣብይ ኣሕመድ ካብዚ መንገዲ መሊሶም ናብ ቦታ ሰላም ንኽምለስ ክገብርዎ ኣነ እኳ በቲ ሓደ እቲ ኩነታት ካብ ኤርትራ እኳ ቁሩብ ዕሪፍና ነርና እንቲና ንብል ነርና ግን ምናልባት እዚ ፕራይም ሚኒስተር ኣብ ልቡ ተመሊሱ ክንደና እኳ ምክንያቱ እቲ ውሽጣዊ ፀገም ዘሎ ናብ ልቡ ክመልሶ ዝኽእል ኣይኮነን ግን እቲ ኩነታት ብቐሊሉ ናብ ካልእ እንተዝኸይድ ነይሩ ተጋሩ ዝብልዎ ዘሎ ሓደ ሓደ ክንሰምዕ ክንጅምር ኢና ድሕሪኡ ናብ ናይ ኤርትራ ክናቱ عداي صاري ميه
استحني كني خنعاي دابلكو تحميها ولا تجرها ኢትዮጵያ ለትግራይስ ሴኩሪቲ ክትኾን ትኽእል እያ ውሕስነት እያ ኣቦታትና ትግራይ ትበሃል ሃገር ብምስራት ስለለይ ከኣሉ ይኾነ ምስ ኢትዮጵያ ጸኒሖም ዕብየ ዝበለ ሃገር ምዃን ዝበለጸ ሴኩሪቲ ዝበለጸ ውሕስነት ይህብ ኢሎም ስለልሓሰቡ እዮም ስለዚ ንረድእ እዮም ነቶም ኣቦታትና there is a reason ዮሐንስ ትግራይ ዝብል ሃገር ብክመስርቱ ማንም ልዓግቶም ሓይሊ ነበረ እኮ ባይዘወይ ራስ ወልደ ስላሴ እኮ ትግራይ ኢሎም ዲክሌር ካብ ምግባር ልዓግቶም ሓይሊ የነበረ ولا الرئاس السواقادس ولا توم خالو تاريخ تجراي نفلتهم عبيتي مسافنت مكواننت نتجراي حجر جيروم يوم بحر للوا تلوزح خزينة إيرترا تاوهيلو لبهال جزءات ما تجراي هم لريف التي سلزي كله حجم تجراي سمعكم مرة هذا زي سبزي بتدقاقامي إيرترا تجراويو حلف زبالي ألوتاويات أمامتها بلعلي إيرتراونتن كابزلوميو بتدقاقام دما كم زعين الزربا نتتاريخ ناي مزنبع كم دما لعلعاء مخا مزراب لعلعاء مخا مالتنا بنا تقرأي بزح جزالات وكنتات كم زعين الزربا يوازدو بزح جزي كابت زلخايو نت رياليتي زلخايو سجيركا نابنت تقرأي كل جزيتهم لك أو انتنات ناسي عبا إثيوبيا يمزو عملو نيروم يزبل زلو سلازي إثيوبيا تعمل تخوينكا نسخة ناتكا زبن ناتكا من رجعي نحنا إيرتراويانجن إيرتراوناتنا نأمن ناتنا من رجع دمالنا اتبحر دماناتنا يو كم تزو سماعك هايو تنقوس كادم يليو بفنجا حد يقوم ميم طلياناويان عدوا سعيري إلو موزيوم كقبر كله سلمتاني إيرتراغوزو كيدو دي تواقيد إلو زحاتي يلن دي تعدي حطوني of course دحن أبزيتات هنا حطوني زياد زربا زياقن بزوح سبشير غير ليالو بتدقاقامي زي provocation هاتوم يغزل ساعتيو تي reasonable زخونة زربا مزقور بابتنا تبغ زمدنا كلونا له زي زبلو زلو كون زي كيليو أبهوتاتا استمسرت زربايو مغنياتو إيرترانا سنتا كابت بعالم درجة تقبلنا زلو هاجر كابت خونوي عمتات جريع سخاتكم لمي مسؤوليتكم ويحقيسكم كهابكم مان بغلط ما كم زعجين رياز لنا دحان أفتبوت هزنا بروز بالوان دنرى تسوتوا على الجوات عليه ልጆቻቸውን ከጎናቸው አሰልፈው በተለይ ምጽዋና በልቤዝ ላይ ዓላማ ጽናት ማለትን አንወጣም መሸሻ መንገድ ያላቸው የመውጫ መንገድ ያላቸው እነ ኮሞዶር በለገ እነ ኮሞዶር ጌታቸው ጀነራሎች ማለት ናቸው ጀነራል ማዕረግ ብርጋዴር ጀነራል ማዕረግ ማለት ነው በአርሚው ተረጉም ኢኩቫለንት ብታወሪው ማለት ነው እንደዚህ ክላሽ ይዘው የተዋጉ ሰዎች ናቸው የዓላማ ጽናት ማለት የተሰጠህን ሚሽን የቆምክበትን ዓላማ እስከ መጨረሻው ጠብቀህ መጓዝ ማለት ነው መሄድ ማለት ከምዚ ኢሎም ሕጅነት ህዝቢ ክዛረቡ ከለዉ ከምዚ ሓደ ዓብይ ታሪክ ዝተገበረ ወይ ንሳቶም ብዙሕ ጅግንነት ዝፈፀሙ ኮይኖም እዮም ዝዛረቡ ዘለዉ እቲ ሪያሊቲ ግን ከምኡ ይኮነን ስለዚ ኣባፅዕ ፍሉይ ዝኾነ ቤተ መዘክር ክግበር ክኽእል ኣለዎ ናይ ሆፕ እዚኣ ድማ ናይ ኩልና ግደ ድሓን ብዛዕባ እዚ ክግበር ዘሎ ፅብቕቲ ቪድዮ ኣላትኒ መጀመርያ ግን ነቲ ታሪክ ነቲ ጅግንነት ከምዚ ንሳቶም ዘንቢዖም ዝዛረብዎ ዘለዉ ዘይኮኑስ እቶም ብትክክለኛ ዝፈልጥዎ ክዛረቡ ከለዉ ንስማዕ أدلاتنا نحن من تيق ننقاسقسنا احنا نواقع كنواقع دي كونس من تيق ننقاسقسنا نواقع نحن كننقاسقس عبد الله نحن بصح منتي نواصع كنبصح من انت ترحينا نواقع من الباش ابناتاتهم ما تحساسبا دنقاسقسس من انت توابو خون خدي كما قال لي خاب كل سحبكا اب تدراي عداوم صيكا تنقاسقسكا مودات تواقع علامه كله كخلفهم زي نحنا علامة يقولنا نحنا من تخنق أساسنا نواقع كم زي أب فنقل دبلكات نوركو سراويتنا نتقدم مكالخ المسمار نايس علاي نتخلع مكالخ المسمار نايس علاي خي تواقع يسجلوا صدق يمان صدق محلات مودعات تصرجع أتطوي نقول تأزله نتأزل دمشي سو خيلالو نتأزل دمشي سو ترجع ماشي باقو يخان واس أقص يخين سراويتنا يسأل عبيلو فقد قوتاتي فقد سنجرنا لا يبصح سخات راح تسخات تقبره وقسي من انقصاص راح كونالو من انقصاص اسمراح تاعتو نحكون كحاسب كان اسمراح تاعتو تنقصاص لك سب دا اكلكا مبدوون غير كحتاعتو نحتريكا زي وتدرنا كونن ግን نسوم معون دردو وتدرناهم انت كون خير الجنتان نقول نحن
ወያነ ናይትማል ውግእ ተዋጊኡ አይን خلفን እንተደለዩ ክንቁለፍ ግዜ በልዕ ደአንበር ሓሳብና ነይጥለፍ ሽዑን ተዘይሰለጠብ ካልእ ንስለፍ ማዕጾን ተረገጡ ብሓፂን ዝቁለፍ ብንእሽቶ ፍንቃቅ ንወፅእ ንሓልፍ አይን خلفን ንመትከልን ዕላማ እዛ ሃገር ውፍያት ከይተረጋገጸ ሰላማ እቲ በዓል እከይ ከይኣመነ ሓቂ ብሓዊ ኢና ንፍተን ከምቲ ክቡር ወርቂ ታሪኽና አንሳሒብካ ምንሃሪው አረብሪብካ ዕሎ ምጽማ ሚዛንታና ደብተር ሳሕል ንገንጽሎ ክኸልፍና ሓሲቦም ብቓጻ ብድሎ ኩሎም ወዲቖም ስዕረቶም ኣቁሎ አይን خلفን ኣለና ፀረ ትጋኔን መርገጽ ቀይሩ ጌጉ ክሳብ ዝእመን ወይን خلفን ንخلፍ ተመሰሎም ንድንከል አይን خلفን ዕንቀፍ ተመሰሎም ንሕንኰል አይን خلفን አመንተ ሓቂ አመንተ መትከል አይን خلفን አመንተ አልጌን አመንተ ተከል አይን خلفን ወይ ብትኒዕ ብግደፍ ግደፍ ብዘራያት ዓደልቲ መግደፍ ነትግዕ ዘይን ኣብ ዒነኸይን ጽምብራብ ጎዱፍ አንጻርና ዝዓዩ ክኸልፍና ዝደልዩ ኣብ ኩሉ ምስዓርና ተጠሊዖም ይእዩ ንኸዳሚኦም ከድሕኑ ይርበፁ ይበዩ ንኸልቦም ሾፕላብልዎ ኸቃብፁና ሓድሒጎም የዕጥቅዎም ኣፅዋር ረብሪቦም ሰግሲጎም የስቲዎም ማይ ትንፋስ ብሓይሊ መንጊጎም ግን ኣብቲ ግጥምያ የሃድምዎም በርጊጎም ሽዑ ምስ ሰዓብና እግሪ እግሮም ምስ ማረኽናዮ ብረቶም በትሮም ክንብንቁሶም ምስ ቀረብና ስርዓተ ስሮም ምስ ረኸብናዮ ቀንዲ ጒላ ሕንሳስ ልደበኽሮም ብሕራይ ብፌርማ የጸንሕዋ ትንፋሶም ካቒሮም ሕደግ ይብሉና ሓያሎም ዘራዮም ፊት ንፊት ይመፁና ልክዕ ከሙራዮ ግን አይን خلفን 3-4 ክፍለ ሰራዊት ትሕዝ ቀዳማይ ኣቱ ፈንጂ ድረግጽ እዩ ሞርታር ይቕበል እዩ ካልኣይ መጽእ ነቲ ግንባር ዳእተወዩ ደፍርሶ ሳሳይ ከዓ መጽእ ዝድምስስ እዩ እዚ ቀጻሊ ማዕበል ናይ ሰብ ጌርካ ክትዋጋእ ፍታን ኤርትራ ናጻ ምስኮነት መወዳእታ ዘይብሉ መጥፍዕ ናይ ሰራዊት ጸላእ ብዚ ተሪፉ ኣይዓደገትን ክሓድሽ መወዳእታ ዘይብሉ ሞርታር ካብ ጸላእ ደምጻቱ ኣለዋ ከምዚ ዝኣመሰለ ቀደም ከዋን ኣብ ሳሕል ከላ ብጥይትን ብክላሽን እናጥጦ ተብሎ ነይራ ነዚ ኣብ ሳሕል ብክላሽን ጌርካ ክትዋጋእ ማለት ውሕድ ሞርታር ስለ ዘለካ ውሕድ መጥፍዕ ስለ ዘለካ ኣብዚ ግን ዝኹል መዳፍዕ ሞርታርን ኣለካ እዚ ከምዚ ናይ ዓሰብ ድነበረ ከምዚ ናይ እግሪ መኸል ድነበረ ወይ ከምዚ ናይ ባድመ ድነበረ ሬሳ ኣብ ልዕሊ ሬሳ ከምዚ ፍሉይ ጌርካ ዝቐተልካ እዩ ድኹመር እንታይ ገደሸና ግን ንሕና ተዓወትና ክብሉ ተደልዮም ተዓወቱ እምበር ከምዚ ክብለካ ፅናሓኩ ንዓና እቲ ማዕበል ናይ ውግእ ኣብ ግዜ መንግስቲ ሃይለማርያም ከቢድ እዩ እንታይ ሒዝካ ነቲ ማዕበል ክትክእሎ እዚ ግን መጀመርያ ብሞርታርካ ክትቅበል ኢኻ ብመድፍዕካ ክትቅበል ኢኻ 130 ኪሎ ሜትር ከሎ ድሕሪ 122 ኪሎ ሜትር ትበፅሐ ድሕሪ 8 3 6 ከዓ ብሞርታርካ ብደሽካኻ እንታይ ገብር ኣብ መወዳእታ ከምዚ ናይ እግሪ መኸል ወይ ከምዚ ናይ ዓሰብ እዩ ወይ ከምዚ ናይ ሰላም ዝነበረ እዩ እዚ ሰለስተ እዚ ኩምራ ናይ ሬሳ ናቱ ተሓደ ካብ ተሓደ ዝገደደ እዩ ኣብ ዜና እቲ ናይ እግሪ መኸል ጥራሕኩም ተምፅኡ ኣብ ሰላሙ ዝነበረ ካብኡ ዝገደደ ኩምራ እዩ ኣብ ዓሰብ ዝነበረ ክሳዕ እዞም ናይ ዓቃብ ሰላም ዝጨንቆም ዝገርሞም እዩ ርእስታት ኣብኡ ከመይ ኢሉ ከምዚ ዓይነት ስልትታት መፅእ ከምዚ ዝበልከዮ ሃንደበትነት ወሎ ካልእ ወሎ ኩሉ ዋላ ክሰርሓልካ ተፈተንካ ኣይሰርሓልካን ኤርትራ ዘለና ርድኢት ህግደፍ ወይ መንግስቲ ኤርትራ ጥራሕ እዩ ፀላእ ጌርካ ምሕሳብ ጌጋ እዩ ጉጉእ እዩ ብኣውርኡ እቲ ናሽናሊዝም ኤርትራ ናሽናሊዝም ይማቸው ድዩ ገና ማቸሪቱ ጊዜው ኣይበቃን ኤርትራ ናሽናሊዝም ይፀላኢ ህዝቢ ትግራይ ፀላእ መንነቱ እውን ስለ ዝኾነ ብፍላይ ተጋሩ ኣሕዋትና ኣብቲ ተበጣጢስና ኢና ዘለና ንምንታይ ኢና ናብ ሓደ ንመፀሉ ድፍረት ዘይንብል እዚ ኢኒሽቲቭ እዚ ንምንታይ ዘይብቅዝ እዚ ስኡልካ ተጠባቃይነት ናይ ሶቨረን ናይ ኤርትራ ሶቨረንቲ ባኸይኑ ትሕስ ልዕሊ ሻዕብያስ ኣንሕና ጠበቃ ንኸውን ኤርትራ I don't care about Eritrea. I care about the Tigrayans there and the land of Tigray. قبيس قالتو قبان قبيس قالت أسئليني بأمان قبو ودا محير وقفو على التحاليل ما توي تحري جبت نتوالد بقبرص مدري عادت زي بالكا
تقلي انقلي لبخاي انقلاب بدهري انقلي لبخاي انقلاب بدهري نخل في مصلوم يخون نجزيو جن حلنا لا يتقفن قنقو طقو نزحل نخون فتنتنا ننكي نشجر نخون اوانو نزكي جن مسمرنا يندي بركنا يردي عمد قدو يقعزونا نيتعنا من قدي وي نمن قدت عنا عمتات نخدو لو من تزي فتمنا صباح نواجدو نتزغل فنادكم دحرنا السجدو حين نخلفن وي عين خلفن حلنا لا يعبي نعي زبل نحنا زلزالات دربي ريخم عندكم تمال سرعتات كم دربي ريخم عندكم تمال كسعر بعد حد لبي امنتنا بحقي وزمركو صب املاح برب سو حجي نيكست كفالناتنا بزعبا لمعاتنا خنزارب زاك 14 ኣብ መጀመርያ ኢና እዚ ኩሉ ጽቡቕ ዜናታት ዝመጽእ ዘሎ ኤርትራ ርጉእነት ክትረክብ ምስ ኩሉ ኣብ ዙርያ ዘሎ ሓደ ሰብ ነዚ ናይ ስርሒት ፈንቅል ክበዓል ከሎ ዝግበር ዝነበረ ተኽሲ ናይ ለይቲ ፖስት ገይሩ እንታይ ክብል ሰሚዐዮ ኤርትራስ ኣብ ከመይ ኩነታት ኮይና ነዚ ተብዕል ኣላ ኣብ ስግር ኣብ የመን ዝግበር ዘሎ ውግን ምትፍናንን ኣብ ግምት ብምታው ኣብ ደቡብ ኣብ ኢትዮጵያ ዝግበር ዘሎ ውግን ዕግርግርን ኣብ ሰሜና ወይ ድማ ኣብ ሰሜናዊ ምዕራብ ናታ ኣብ ሱዳን ዝግበር ዘሎ ኩነታት ኣብ ግምት ብምታው ኣብ ከመይ ኩነታት ኮይና ነዚ ዝኽሪ 34 ፈንቅል ተብዕለላ እዚ ግን እንታይ ማለት እዩ እዚ ትማለት ናይ ድራማ እውን ሓንቲ ነይራ ኩልኻ ሰብ ንዓድኻቶ ንዓ ዓድኻ ኩሉ ተሰጊርዩ ሽግርና ንኽነቃልል ናብቲ ሃገር ኢደኢድካ ንበል ዝብል መልእኽቲ ዘለዎ ሓንቲ ጽብቕቲ ድራማ ነይራ ከየትኩም ራእይዋ ኣብ ናይ ትማል ቪድዮ ነይራ ብዓብዩ ድማ ናይ ስርዒት ፈንቅል ኣብ ኤርቲቪ ስለ ዘላትኩም ኣብ ከየትኩም ክትርእይዋ ትኽእሉ ሕጂ ንሪያ ቪድዮ ሓውና ዳንኤል ተኽላይን መሓሪ ኪዳንን ዝገበርዋ ብዛዕባ ተስፋ ዝህብ ሓድሽ ምዕራፍ ትብል ቪድዮ ኣብ ኤሪ ኔክስት ትብል ኣላትኩም ከየትኩም ክትርእይዋ ትኽእሉ ኣነ ግን ንእሽተይ ሰግመንት ሼር ክገብረልኩም እየ እስከዚያ ንስማዕያ ንኩልና ድማ ከተገድሰና ዝኽእል መልእኽቲ ነዚ እዋን እዚ ዝኸውን መልእኽቲ ስለ ዘለዋ እዩ ለይስና ዝኾነ ግዜ ኢና ዘለና ኢልና ክንዛረብ ንኽእል ብፍላይ ከዓ እቲ ዝሓለፈ ነዊሕ እዋን ደሳቀየና ናይ መግዛእቲ ሽግራት ተቐሪፉስ ብድሕሪኡ ድሕሪ ናፅነት እውን ብዙሕ ንህላዊና ድፋታተን ልኡላውነትና ድፋታተን ኩነታት ኣጋጢሙስ ነዚ እውን ተበዲሁስ ናይ ባሕቂ ናብዚ መድረክ እዚ ምምፃእና ናይ ባሕቂ ኣዝዩ ፍሉይን ምቁርን ይገብሮ ኢለ ክገልፆ ክእል በቲ ሓደ ወገን በቲ ካልኣይ ወገን ከዓኒ ልክ ከምቶም ዝሓለፉ ወለዶታት ሓላፍነት ደሰክመና ግዜ ምስ ምዃኑ እቶም ናብዚ ደቅዑና ጀጋኑ ናፅነት ኤርትራ ረጋጊፆም ልኡላውነት ኣብ ምዕቃብ እውን ሃያል ስራሕ ዝሰርሑ መራሕትና ዳርጋ ብሓፈሻዊ ኣዘራርባ ንቐፃሊ እውን ነቲ መንእሰይ ወለዶ ዘዳልውሉ ኣጋጣሚታት እዩ ኢልካ እውን በዚ ሓደ ወገን ክግለፅ ይከኣል እቲ መንእሰይ ወለዶ እውን ኣካል ናይቲ ንምክልኻል ሃገር ልኡላውነት ንምውሓስ ዝተኻየደ መስርሕ ኮይኑ ዝኣክል ተመክሮ ዝኣክል ፍናን ዝኣክል ሓርበኝነት ዝረጋገፀሉ መድረክ እውን እዩ ስለዚ ነዚ ኩሉ እዚ ኣብ ግምት እቲና ክንሪኦ ከለና ዳርጋ ኣብ መጀመርያ ናፅነት ፕሬዚደንት ኢሳያስ ዝበሎ እታ ባንዴራና ኣብታ ዘይተሰብረት ዘንጊ ሓቂ ንሰቕላ ኣለና ኢሉ ዝተዛረቦ እውን በዚ ሓደ ወገን ዝድርዕ ኣጋጣሚ እዩ ምክንያቱ ፀላእትና ብኩሉ ሸነኻት ረብሪቦም እታ ዘይተሰብረት ዘንጊ ሓቂ ከዓ ተንበልብል ኣላ ስለዚ ብከምዚ መልክዕ ክንሪኦ ከለና ናይ ባሕቂ ፈንቅል ዘዘኻኽረና ሃዋሁ ንከምዚ ዝኣመሰለ ኤርትራዊ ጅግንነት ኤርትራዊ ሓርበኝነት ዝኩልዓሉ ነቲ ዝሓለፈ መድረክ ብምዝካር ንመፃኡ እውን ብከመይ መገዲ ክንገጥሞ ከም ንኽእል ከዓ ሓላፍነት ደሰክመና እውን እዩ ከምዚ ቀዲምካ ዝገለፅካዮ እቲ ኣብኡ ዝረኣናዮ ድራማ እውን ንከምዚ ዝኣመሰለ ፍናን ኤርትራዊ ዝገልፅ እዩ ወይ ከዓ ንከምኡ ዝኣመሰለ ፀውዒት ወይ ከዓ ንከምኡ ዝኣመሰለ ነቲ ኤርትራዊ ንዓድኻ እቲኻ ከተበርክቶ ትኽእል ክትሓስብ ክትተሓቋቆፍ ፀልማትና ተወዲኡ ትዊንተር ሓሊፉ እዩ ስለዚ ሕጂ ኩላትና ኢደ ኢድና ኢልና እጂ ገና ሰብሲብና ዓድና ንሃንፀሉ እሞ ኩላትና ሓደ ንበገስ ዝብል መልእኽቲ ዘለዎ ምስ ምዃኑ ነቲ ኣብ በዓልና ኣብ መጀመርያ ናፅነት ዝነበረ ሃዋሁ የዘኻኽረካ ማለት እዩ ኣብ መጀመርያ ናፅነት 91 እንተሪእና እውን ብዙሕ ከም ዝኣመሰለ ደርፍታት ድራማታት ይረአ ነይሩ ለታይ ንኸይድ ዓድና ዝብል ንኣሽቱ ከለና እውን ክሳብ ሕጂ ኣብ እምሮና ዝድውል ንኩሉ ኣብ ደገ ዝነበረ ይኹን ኣብ በረኻ ዝነበረ ይኹን ንዓዳ ኣትዩ ኣብቲ ሃገራዊ ህንፀት ክዋሳእ ወይ ከዓ እጃሙ ኸበር ክድፅውዕ ነይሩ እሞ ናይ ሎማዓንቲ መልእኽቲ እውን ከምኡ እዩ ነይሩ ስለዚ እቲ ቁርብነት ናይ መንግስቲ ቁርብነት ናይ ህዝባዊ ግንባር ምስቲ ባህጊ ኣብ ደገ ዘሎ ህዝቢ ክትሪኦ ከለካ ናይ ባሕቂ ምቹእ ሃዋሁ
ንሃገርና ኩሉ ተክንገብረላ ንኽእል ካብዚ ሕጂ እዋን ዝጥዕም የለን መኩላትና ኢድ ንተሓሓዝ መልእኽቱ ምስ ምዃኑ ብከምዚ ክሪኦ ከለኹ ኣዝዩ ዘተባብዕ ተስፋ ሓፍ ዘብል እዋን ኮይኑ ይስማዓኒ أنا مسخة مع محري هاو السخابيلنا خالوت ون تمزيل نقل محجي نزارب كلنا خمزي تي تما بدك جذل لنا سي حدا أكندي تقاش أو زقنة أنا زكاوم ولا أنا تقام أنا تقى فايل كتر على نجارات أبرز يوزر رأس ما بقى إن نحرج كوفي كزارب زي كذا ونتات بزح دقات أنا هو كذا بزح حلفنا زبن يرمى مالتي كم بقول بزح حلفت عامل كم زنا در أنا يو كوفي هو أبقى لي وين سامع عنكم قلت استأنا ديليكو سخات دليل نكون مشوت حدا يسخن أنا نبلا دلنا كببيننا نقص أنه لمبر حدا يكو أنا خبناتي تعزب تزار حلفت عامت من هذا إلغ إلى مس بزحت دقرت من قصينا زبلو أكلت من قصينا زبلو محبركم ما تقعد له أولا تقدر زغنة كراها كله حدا نقدر ترد أنا نقدر ترد أقال أتي ناي معاسي زخون ويك معاسي خرج مرزقبو إذن حجرين إنسان حلنا ذا أمبر أبتي إزي أيكوني إذا قال لي أنني زبال بزح يكون أفنى يكون تبعات ما يكون كه هو قال لهم رأى حجنا متى خمس كلمات سيادة لتي نتوم كم زبلو سي إذا سي حنتي انتاي سلة رخبين انتاي سلة أنا أيو أبتي ناي عدغاتي خا أكل ناي تفتح مخان أبركض خام كبار تصير حلف حليف هو بحدش معرف لنا كان دحر كتتأمد كا بناي يقرأ زبل منفس ناي حلف حليفي وحج خا أب هنسات هاجرن قالن قد كلها نتاني دليل نسات تلاقينا تناي من كرحن تنقريف كا أب حدش منفس أسول لنا جرسي كله يخل ديو ويك أب عبيو نعمل تناي قوامة ومجدي سوت تغيلوسي كل نجار تتعطيحس دحرية ده أمر كم زخم زارب ده الناس عاد وانس انتايس لدر أخو بيكون انتايس لدر حاسكم يخمين كبوس وقصات هذا زمن نجار هذا حجانا ناتك حسب سمع ده المحر ناتيجن كل جزء ثاني حدا نتي خون تدلي خم مجمريا بصراحة تعط وده حري خون أمر مجمريا مسكونة ده كل سب نوع كل قليل دي سودان تايز ربال لنا كل نجار تناسيف الله كل نجار تسارح الله لذي تداس مستدخل ده مسيخ خم كده قليل دي سودا جن التدري اليوم أنت نخون سن نعونا أود خونات أنفتنا أود هبنا خونات تسفات هبنا سي كم عباي حزنا مع كنا تابع لنا بقبل خاطر رايو زنولو دلنا ولا زنا دراما خمل أنت رأينا يو تخلون نزرب دلو ناكم استاذ عدني مو لازم قدنا ديتي كله تملي سلكا هذا حر ما خامنا راتي أبناء بوليتيكا لو تجلس بحال كله سلدي كونس أبز تيبلنا نزبل سبسن تايم بالكه هو كمزي كتب لك أنا حقيقة يعني من البعض كمل قالوا منتي نحن سي أم مسرح قالسينا تنح كاب مجزأتنا مجزأتي زنبرنا قالس هواه نعو ودينا ناتنا حيزنا بزبلنا الأوان ون نابزين بركونا تاتينا أتينا بسنك ودكن بسنك زنبر زتفعل على ناي كابينا زنبر هجراتن أب علم زنبر حيالات هجراتن زنبر بوليسيتات أددا قداي سانكشين كوينا وزح زينبر كونتات يصنيو نالبات نقلينا تردينا نقلينا ونكي تردعنا درجة بزح طلبات كنا قرب تصنيحنا أبقليون هلولو زبزحو ناي تقاومو منفسات يخيد نيرو أبقليون يخيد علو حجي أتي حدا زنقعنا يقولون تسمعنا ندايو تاوشت عاد خقال زصنحه منግስትን ሰራዊትን ናይ ባሕቂ ልኡላውነት ሃገር ንምውሓስ ኣብ ቀጻሊ ጽምዶ ይጸንሕ ስለዚ እዚ ሕጂ ትንፋስ ዝህብ ርሁብ ዝበለ ሃዋህው ስለዝመፀ እምበር ኩላትና ንበገስ መልእኽቱ ዓይነት ከምዚ ዓይነት ኣብ በዓል ፈንቅል ክትርኢ ከለኻ ዘዘኻኽረና እምበር እንታይ ነቲ ትደልይዎ ዘለኹም ኣካሉ ኹኑ ንኽፍጠር ትደልይዎ ዘለኹም ነገር ኣካሉ ኾንኩም ፍጠርዎ مالسي كم زين سخازي هاب كان مسخازي جبر كاو طرح يكون كان كل جزء سي طلابي طرح كتكون يكون كان زلك انا بحق فتحت تدلي هو نتفتح كتكونو نسخاته بقزوخ وسكت كلا لك انا بحق قطباو عبيت تدلي ولا تقطباو عبيت نسخا يجي خاصب سيبكا كتفطرخ كلا لك معناته ابهلنا ولا بدي سورا زتتريا بنوح ناقاسي هوا هو زتفطره كتريو تدلي النجر بعلخ كتكونو خد كلا لك زبل امر سلازي كومز ام مثلا مدرخ يمزخفتو زلومو اي ثينك انا زبدغ زلو هلولو قديفوتي سب يبحكي سمرتن بلصقتن إيرترا كري يدلي إنه فرس إنه ميدا بحالالو كابز It's really powerful. I think كلتيوم دانيالن محارن زهبو حبريتا أزيو دس بليو أبدأ زجبر عجو جوين زربان وحداي تزربن زي تزربو كوي كونن زي تجبره أبدأ كجبر زخيلن كزرب زخيلن كل تزريبون تجيرونيو كنو زك خيدا يكلني سلازي أتخون تدليو زلها أبعد خاخيتك أبقصو بزربا زخون نجار كم زي اللي ما فلوتيو بتكبر خونيو مسوات خاخت كفل لك سب هي وتوك مسواتك في ليد سرح نيرون هريلا كلنا دما
መስዋዕት ክንከፍል ኣለና የስ ኤርትራ ከይድና ምቾት ክንረክብ ኣይኮና ኢንቨስት ጌርካ ሚልዮናት ከተሓብት ኣይኮነን ዕላማ እንታይ ዳ ከመይ ጌርካ ነንእሽተይ ተበግሶ ክትወስድ ትኽእል ነንእሽተይ ኣበርክቶ ክትገብር ትኽእል ልዕሊ ኩሉ ድማ እቲ ህዝቢ ሃገሩ ንኽፈቱ ህዝቡ ንኽፈቱ ናብ ዓዱ ወስ ንኽብል ተስፋ ክትቦ ክትክእል ኣለካ 10 ግዜ ተስፋ ዘቑርፅ ነገራት ምዝራብን ምግባርን ክተርፍ ክኽእል ኣለዎ እቲ መድረኽ ድማ ናብኡ ገዚኡ ዝኸይ ዘሎ I really ኣነ ብሂወተይ ዝዛረቦ እቲ ኣነ ዝብሎ ኣብ ሂወተይ ክገብሮ ዝደልየ ስለዚ ኣነ ንባዕለይ I am just waiting for my moment ምስ ስድራይ ምስ ገለን ነገራተይ ኣዋሃይደ ናብ ኤርትራ ዝግበር ነገር ኩሉ እቲ ክግበር ዝኽእል ዝብሎ ዘለኹ ኣነ ባዕለይ እውን ክገብሮ ምዃነይ ይፈልጥ እየ ስለዚ ንኻልኦት ግበሩ ኣነ ዘይገብሮ ኣይኮንኩን ዝብል I will do it myself ጥራይ እቲ መድረኽ እናተኸፈተልና ይኸይድ እቲ ከምዚ ነገራት ተስፋ ዝህብ ሃዋህው እናዓበየልና ይኸይድ ኩልና ናብ ገጽና ኢና ክብል ይደሊ ኔክስት ንሪያ ድማ ካብ ባፅዕ ዝነበረ ኩነታት እዩ ስኒት ዝኣምን ብዘየቋርፅ ክቢ ኣይኩለፍን ኣማን ሓቂ ኣማን መትከል ኣይኩለፍን ኣማን ኣልጌን ኣማን ተከል የረኻኽበሎም ብማዕጾ ገዲፉ ብደቐል ብውሽጢ ገዲፉ ብቐልቀል ኣብቲ ዝሓለኖን ዝሓሰቦን ይዝስቀል መዓስከ ገዲፉ ኣተና መንገዱ ኣበይ ከጠንጢኑ ኣዝን ሓዲዱ ኣበይን ምስመንን ከተዋዲዱ ሳብ ለይቲ ሎሚ ንምድሪ ሓመዱ እምቢሉ ንክብረት ካብ መትከል ዓሪዱ ነፊሱ ክብልዎ ይጸንሕ ነጒዱ መጊጉ ክብልዎ ይጸንሕ በሪዱ ምቆት ይኸውን ቆሪሩን ክብልዎ ከር ሰው ሕጂ ንርያ ካብ ባፅዕ ኣብዚ ቅንያት ናይ ፈንክል ዝተቐድሐት ቪድዮ እያ ኣብ ኤሪ ሊንክ ዝብላላ ትኩምታ ኦሪጂናል ቪድዮ እስከ ንእሽተይ ክፋልና እታ ክንሰምዕ ኢና This is really beautiful. عمد إن شاء الله يسمعنا. عمد كعمد دا صوب يخيدالو. نقول له بيلا. هو تعزيه وتباتع. ما عمد معت في اللالو. كل بوتات هذا صوب يومه بحري بطي مانيا قلت. بس بيلومه متعمي عمد دا صوب يخيدالو. نقول له بيرترا رز وت عمد بيرنا ترا. دعوا لهم دل. شو لنا تسفاي. روداس برخات. طبعا عندكم متر. كاب سويس. طعم صبوع مدى كله جمال مسكح باص قعدنا اوكي بانا بهال كيلا البال شي كمي نمبل كني عملت كنت متعرف لو عملت نفسي بعلى فنكل اباط فنكل بتنا عملت بتنا عملت بغي فنكل ካብ ዓመት ናብ ዓመት ዘለዎ ነገራት ኩሉ ነገር ብጣዕሚ ጽቡቕ ይፈንቀል ምስ ፋሚሊና መፂና ዘለና ደይ ኣነ ጎፀይ ከለ ብጣዕሚ ረሕኩሰካ ነገር ምስ ህዝቢ ካብዚ ብሓደ ኮንካ ጽቡቕ ጀይ ክትገብር ባራ ገለ ዓይነት ጽቡቕ እዩ ደሎ ብጣዕሚ ጽቡቕ እዩ ደሎ ዋዕላ መበታትና 4 ዓመት ፈንቅል ኣብፅሓና ሰብ ብዙሕ ካብቲን ካብ ኩሉ ዓድታት መፂኡ ካብ ውሽጥን ካብ ደገን ተኣኺቡ ሰብ ብዙሕ ትሪኦ ካብ ብጣዕሚ ጽቡቕ ማርያም ብጣዕሚ ተሓጊስና እንደይ ማራ ፍሊካ ናይ ሎም ዓመት ስብስቲ ምብዛሕ ህዝቢ ኻስ ብጣዕሚ ደስ ዝብል ነገር እዩ ህዝቢ ተበዚሒኻ ንዓኻ ደስ ዝብለካ በይናኻስ እንደይ ማራ ገለ ዓይነት ናይ ሎም ዓመት ብጣዕሚ ጽቡቕ ናይ ሎም ዓመት ዝሕሰብ ድሎ ጽቡቕ ማለቲ ፈንቅል ካብ ዓመት ናብ ዓመት እቲ ዘይመፅእ ሰብ መፂኡ ንኽሪኦ ብጣዕሚ ሳይገብር ማለት እዩ ይምሕፀን ፈንቅልቲ መፂኡ ንክሳተፍ ኣብዚ ንኽሪኦ ከዘይመፅእ ሰብ ብጣዕሚ ፈንቅል بقايا كان دقاقمون خون نملو اسبيع ترام كحبو سنان كعام تعبو بعلا بتعنال السلافة خا حيلتات مثل هذا إسرائيل سبواري تم أجل مستعمر مداين كالتكريم ዛሬ ነው ገበሬ ካብ ስተኮሎም ኣነ ኣማኑኤል ምባይ ሰጊድ በሃል ካብ ሶሪን የመፀ መጀመርታ ግዜ ፈንቅል መፅእ ኣነ ረዘነ ገብረ ሃዋርያት ሓዱ በሃል ኣብ ኤርትራ ኢኻ ዝነብር ሓይልታት ካብ ኤርትራ እዚ ፈንቅል ከብዕልካ መፅእ ብጣዕሚ ፅቡቅ ዘሐጉስ እምበር እዚ እኮ ደምን ዓፅምን ዝበልዐ መሬት ባሕሪ እዩ ነዚ ራእያካ ኣብዚ ምፅኻ ይሐጉሰካ ምክንያቱ ትባብ ናይ ሰላም ስለ ዝመፀት ናይ ስራሕን ፍቃዳት ማለት ናይ ሰላም ሃዋህው ስለ ዝመፀ ናይቲ ዝተፃዕሮ ፃማ ይኽፈሎ ስለ ዘሎ ይሐጉሰካ እቲ ዘሐጉሰካ ምክንያት እታ ናይ ውግእ ዝነበረት ባቡር ወዲያ መቐለ ሕጂ ናይ ስራሕ ባቡር እያ ትመፅእ እዛ ናይ ስራሕ ባቡር ዓቕሚ ዘለዎ ዝኾነ ኤርትራዊ ክስቀል ደለየ ኣብኣ ክስቀል ይኽእል እዩ ክሰርሕ ዝደለየ ስለዚ ናይ ስራሕ ሃዋህው ስለ ዘሎ እዚ ከዓ በቲ መስዋእቲ ዝመፀ ንብዙሕ ዓመታት ተፃዋርነት እቲ ዲስፕሊን ናይ ህዝቢ ኤርትራ ሓንቲ ባኒ ክልተ ባኒ እንዳበልዐ ሃብቱ ዝሓለወ ገማግም ባሕሩ ዝሓለወ እዚ ናይ ባሓቂ ዘኹርዓካ እዩ
أنا إيش كمل الله بس وقت زي ما تيجي خشونة قلنا قدام أب كان خارج قدام متأخو المجمع يبغى حجي قبل على نيله كم تعال نيله بقى متى مالت سلازي عزيو حق وسمعني يعني زين فولي بقى نجي ناب كله زازينا لنا نام بعلنا مركبنا خابس باب الصقيل أنا ظن عملت هواي قبل نام حكي كل يوم أجرز موت رفع على له خابنا وعبيد عواتنا أنا أقرأ عبد الليل حق حيش صوابط بحد خمسين عاد حسد له بورد أنا ما عملت سبابر كمتين راح يعني ما قرأت الليل بس بنا بوزوح صاحب نايسر حسن إذا 34 نقاط أبتنت بمغير تكايد بمهلاوة أزياء قد سيدا بزي عقال تقالاساي تمسجن بهلاي سلام زد الله أقبل كم مخانو متن نزي بعد زي خستمع أورو مع متى خبزنا العلي برقص خبزنا العلي خون تسفل لنا كل حزب ما سوني زراخو بيوم أجي ناكلت حنفت بوجلي توم ناي سوني توم ناي قدامي أقاطعم زسترحبنا بحس هذا وعزو متينا مالتي شمون تسوات قلالا كلتا سبات بتفلال يتصقم مخنيات هاي موتو سوني تبقيسنا كاب سمرا بلتي ناي عد نفاس ندير فوريدنا معلت زاخبرت معلتي بس احنا له في مقدني طعم كبيد نير حتى خاطور هو بينعم ساعتنا جن ابزي كم محضروا تقبلنا في وزن لكم نغرات الله يلوم او كليت حاجه دريو اب جندع نبزيا بحنت معلتنا مصنع تقولو أبتنا مجمع خبي داري أوجن سجاماني سرقات سلبي وده سجاماني خبي تقولو صح كل سحب ولا كل شيء قعزو بطعمي بدهي نيرو معناته تي قدر رينا ينفلتنينا كاميرا نرينا كما حد كنا لي نفلتنينا محمود محمد زبو أحسن شوية كيف أي حاجة فيه أي حاجة متطور كله عليك أحسن شيء كله تمام الحمد لله كله بأي حاجة كم ذات رواز لهم سرحت فنكل مبل 34 عامت بازيو دس دبل كونتات كم حلفت يا زرع زلو من البات نشي زي سمينا خنزازم كل فين أي كل الزقاء بواشنطن دي سي زنبريو ابكالك كفالاتنا يا اوروباون بزح كم استبعلا بلندن اتينكا بيوكي ابكالون كم استبعلا يريلو بتعمل دزبل እንኳን አብዝብቃና አይሆፕ ዛዓመት እዚያ ነተዝቢ ፍላይ በኤርትራን ዘሎ ዓመተ ረህዋን ቅሳነትን ዓመተ ሓወስን ሰላምን ርግኣትን ብልጽግናን ክትኮነሉ ኩሉ ትጽቡቕ ዝበሃል ንብሎ ዘለና ንመነየሉ ስለዚ again ነተዝቢ ልዕሊ ኩሉ ልዕለና ነቶም ህዝቢ ክኾነሎም ኢና ንምነ ኣነ ድማ ትምኒተይ ይገልጽ ኣለኹ I hope ደስ ይላትኩም ክትከውን ፕሊዝ ላይ ግበሩ ሰፖርት ግበሩ እዚ ቻነል ደገፍኩም ኣይተቋርጹ ናትኩም ደገፍ ድማ ኣገዳሲ እናበልኩ ናይ ሎም ኣርስታ ብዝኽኑ ዲና ኣብ ካልእ ክሳብ ንራኸብ ኣድሓንኩ ንብለኩም ፅፅብቑ ቻው ናይ ኣፍሪካ ቁጠባዊ ዕቤት ዝገድሰካ ተኾይኑ እዚ መልእኽቲ ዝስምዓዮ መጀመርያ ገንዘብካ ኣብ ስቶክ ማርኬት ኢንቨስት ክመረልካ ዓቢ ምክንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ ክልተ ንኣፍሪካ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪካ ክንጠቕማ ንኽእል ቁፅሪ ሰለስተ ኣብ ኣፍሪካ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን ሎሚ فلينيكا على قربتل بدي حفاكركا قد الناس قدل زيت الوزنجي زي بلاد حبرا بروسات كافي الكاس دفلكا بانديرا جبنا ودي جبنا بعاسرة ويتاسفعات تزبي زيت الندب عرب بروز انديخا ساعة زي وصو أبدا لا يقلا يا قاك قلتو